ቀዳማይ መልእኽቲ ጴጥሮስ ምዕራፍ 3፣ ብዛዕባ ሰብኣይን ሰበይትን። ቁጽሪ 1ን 2ን። ኣትን ኣንስቲ፣ ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቅን ምእሳርን ናይ ዘጌጸ ክዳውንቲ ምኽዳንን ኣፍኣዊ ነገር ኣይኹን። ቅድም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚ እየን እተሰለማ። ከምቲ ሳራ ንኣብርሃም ጐይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተ ገበርክን፣ ብሓደ ዘሰንብድ ነገር እውን እንተ ዘይፈራህክንሲ፣ ኣዋልዳ ኢኽን። ቁጽሪ 7። ኣቱም ሰብኡት፣ ጸሎትኩም ምእንቲ ከይዕገት፣ ከም ምስ ድኽምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኽበርኩምወን፣ ከምኡ ምስ ኣንስትኹም ብኣእምሮ ንበሩ። ምእንቲ ሰናይ ግብሪ መከራ ምቕባል። ቁጽሪ 8። መወዳእታኡ ኸኣ ኩልኻትኩም ሓደ ዝሓሳቦም እትደናገጹ፣ ሕውነት እተፍቅሩ፣ ለዋሃት፣ ትሑታት ኩኑ። ምርቓ ምእንቲ ክትወርሱ ነዚ ጽዋዕቲ ኢኹም እሞ፣ መርቑ ደኣ እምበር፣ እከይ ኣብ ክንዲ እከይ ወይስ ጸርፊ ኣብ ክንዲ ጸርፊ ኣይትመልሱ። ኣዒንቲ እግዚኣብሔርሲ ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ክፈቱ፣ ጽቡቓት መዓልታት ከኣ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረብ ይኸልክል። ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ ይስዓባ እውን። ቁጽሪ 13። ስለቲ ሰናይ እንተ ጸዓትኩምከ፣ መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተ ጸገብኩም፣ ብፁዓን ኢኹም። ካብ ፍርሃቶም ኣይትፍርሁ፣ ኣይትሰንብዱ እውን። ንጐይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃት ደኣ ይኹን። ፍቓድ ኣምላኽ ከምዚ እንተ ደለየስ፣ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓምዩኹም ምእንቲ ክሓፍሩ ሰናይ ሕልና ይሃልኹም። ቁጽሪ 18። ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት፣ እታ መርከብ ክትስራሕ ከላ ብኣኣ ሒደት፣ ማለት ሸሞንተ ነፍሲ ብማይ ዝደሓናላ፣ ነቶም ቀደም ዘይኣመኑ ሰበኸሎም። እቲ ማይ ድማ ሕጂ ብተምሳሉ፣ ማለት ጥምቀት፣ የድሕነኩም ኣሎ። እዚ ኸኣ ብትንሳኤ የሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እዩ እምበር፣ ምሕጻብ ርስሓት ስጋ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ንእኡ መላእኽትን ስልጣናትን ሓይልታትን ይግዝእዎ ኣለዉ።